ሕጂ 5 6 ዓመት ንድሕሪት ምልስ ኢልና ከምዚ ዓይነት ቪድዮ ክንሰርሕ እንተንደሊ ምናልባት ካሜራማናት፣ ኤዲተራት፣ ዳይሬክተራት ከምኡውን ዝተፈላለዩ ተዋሳእትን ዝተፈላለየ ዓይነት መሳርሒታትን ባጀትን መድልየና ነይሩ። ምናልባት ብኣኒሜሽን መልክዕ እንተርኢናዮ እውን ንዕኡ ብቑዕ ዝኾነ ክኢላ ማለት ኣኒሜተር፣ ዝለዓለ ዓቕሚ ዘለዎም ኮምፒውተራትን ሶፍትዌራትን የድልየና ማለት እዩ። ኣብዚ ሕጂ እዋን ግን ሰለስተ ኣርባዕተ ክሊካት ጥራይን እንታይ ዓይነት ሶፍትዌር ከትጥቀምን ጥራይ ከምዚ ዓይነት ቪድዮ ከስርሓልና ክእል እዩ ማለት እዩ። ስለዚ ንሎሚ ከዓኒ VEO እየ ከርእየኩም ማለት እዩ። ሰላምታ ኣይረሳዕናን ዝኸበርኩም ዝኸበርክን ተኸታተልቲ መደባትና። ንሎሚ ከዓኒ ጌም ቼንጀር ኣብ ናይ AI ዓለም ነጥበ መቐይሮ ክበሃል ዝከኣል ውፅኢት ፍርያት ጎግል ዝኾነ VEO AI ቪድዮ ጀነሬተር ከነላልየኩም ኢና። ምክትታልኩም ንዕድም። ሕራይ እምበኣር መጀመርያ ሕጂ እንታይ ኢና ንገብር? ወይ ኣብ ፋየርፎክስ ወይ ኣብ ጉግል ክሮም ማለት ኣብ ዝኾነ ብራውዘር ንኣቱ። እቲ ሓደ ኣብዚ ዘድልየና እንታይ እዩ? ኢሜይል ክህልወና ኣለዎ ማለት እዩ። ሕጂ ኦልሬዲ በዚ ብኢሜይል ኣቲና ስለ ዘለና እንታይ ንገብር? ኣብቲ ሰርች ባተን ብምኻድ ጉግል AI ስቱዲዮ ንብል ማለት እዩ። ሕጂ ጉግል AI ስቱዲዮ ኢልና ምስ ኣበልና እዚኣ መጀመርያ ትመፃልና፣ እሳ እታ ንሕና ንደልያ፣ ጉግል AI ስቱዲዮ ትብል ዘላ ማለት እዩ። ነዚኣ ክሊክ ንገብር። ሕጂ መጀመርያና እንተ ደኣ ኮይኑ ከምዚ ክመፃልና እዩ። ስለዚ ነዚአን ክልቲአን ቦክስ ከዓ እንታይ ንገብር? ቸክ ንገብረን ማለት እዩ። ኣብዚኣ ታሕቲ ብምኻድ ከዓ ኣይ ኣክሰፕት ዝብል ዘሎ ክሊክ ንገብር ማለት እዩ። ድሕሪ እዚ እታ ጉግል AI ስቱዲዮ ሜይን ኢንተርፌስ ከምዚ ኢላ ክትመፃልና እያ። ስለዚ ኣብዚ ሕጂ ንዓና ነቲ ቪድዮ ጀነሬት ምግባር ዘድልየና ኣብዚ ኣብ ፀጋም ሸነኽ ዘሎ ጀነሬት ሜድያ ዝብል ዘሎ ማለት ኢና። ኣብኡ ክሊክ ንገብር ማለት እዩ። ኦኬ፣ ሕጂ እዚኣ እታ ንዓና ተድልየና እዚኣ VEO ትብል ዘላ ማለት እዩ። ኣብዚ ጀሚናይ ኢሜጅ ጀነሬሽን፣ ስፒች ሪኮግኒሽን፣ ኢማጂን፣ ሊሪያ ሪል ታይም ይብለና ኣሎ። ንሕና ግን ንሎሚ VEO ኢና ደሊና ዘለና ማለት እዩ። ስለዚ ንዓ ክሊክ ንገብር ማለት እዩ። ኦኬ፣ ሕጂ ኣብዚኣ ምስ ኣተና ሕጂ እተን ንዓና ዘድልያና እንታይ እየን? ኦኬ፣ እዚ እቲ ኢንተርፌስ ንሕና ንደልዮ ዘለና እዩ፣ ናይ VEO 2 ማለት እዩ። ሕጂ ገና ሪሊዝድ፣ ሙሉእ ብሙሉእ ሪሊዝድ ኣይኮነን ዘሎ። ስለዚ ኣብዚ የማናይ ሸነኽ ሰቲንግ ድሕር ከይድና ምናልባት ዳርክ ቲም ዲና ንደሊ ዋላ ላይት ቲም፣ ዝደለናዮ ሰሌክት ንገብር ማለት እዩ። ስለዚ ብድሕሪ እዚ እንታይ ንገብር? ኣብዚ VEO 2 ይብለና ኣሎ። እዚ እቲ ዘሎ ቨርዥን ኦልሬዲ ተዘርጊሑ ዘሎ ቨርዥን ማለት እዩ። እሱ ሙሉእ ብሙሉእ ተዘርጊሑ ኣይኮነን፣ ገና ኣብ ቴስቲንግ ወይ ኣብ ፈተነ ዘሎ እዩ። ናምበር ኦፍ ሪዛልትስ ይብለና ኣሎ። ኣብዚ ክንደይ ኢኻ ትደሊ ማለት ሓንቲ ቪድዮ ጀነሬት ክትገብር ምስ ሓተትካስ ሓንቲ ቪድዮ ዲኻ ትደሊ ዋላ ክልተ ቪድዮ ማለት እዩ። ምርጫ እዩ ዝወሃበካ፣ ሓደ ወይ ክልተ እየን ዘለዋ። ንሕጂ ንሕና ሓደ ቪድዮ፣ ሓንቲ ቪድዮ ጥራይ ኢና ንደሊ። ኣስፔክት ሬሾ ክንብል ከለና ከዓኒ 16 ባይ 19 ዋላስ 9 ባይ 16 ይብለና ኣሎ። እዚ ማለት እንታይ ሕጂ 9:16 ክንብል ከለና ከም ንበዓል ቲክቶክ ወይ ከዓ ፌስቡክ ሪልስ ወይ እውን ዩቲዩብ ሾርትስ ንጥቀመሉ ማለት እዩ። እዚ ከዓኒ 16 ባይ 9 ማለት ከዓኒ ከም ንዩቲዩብ ንጥቀመሉ ማለት እዩ። ሕጂ እዚ እቲ ዓቐን ናይቲ ቪድዮ ማለት እዩ። ስለዚ ንሕጂ 16 ባይ 9 ሰሌክት ክንገብር ኢና ማለት እዩ። ድሕሪኡ ኣብዚ ታሕቲ ቪድዮ ዱሬሽን ይብለና ኣሎ። 5 ሰከንድ፣ 6 ሰከንድ፣ 7 ወይ ከዓ 8 ሰከንድስ ይብለና ኣሎ። እንታይ ኢኻ ትደሊ ንስኻ? ናይ 6 ሰከንድ፣ ናይ 5 ሰከንድ ዋላ ናይ 7 ወይ 8 ሰከንድ ኢኻ ትደሊ ይብለና ኣሎ ማለት እዩ። ንሕጂ 8 ሰከንድ ቪድዮ ኢና ጀነሬት ክንገብር ንደሊ። ስለዚ 8 ሰሌክት ገይረ ኣለኹ። ብድሕሪኡ ኣብ ታሕቲ ምስ ወረድና ከዓኒ ፍሬም ሬት ዝብል ኣለና። ኣብዚ ሕጂ ክሊክ ምስ ገበርና ምናልባት ክንቅይሮ ንኽእል ኣይኮነን ክሳብ ሕጂ። እንታይ ይብለና ኣሎ? ካሚንግ ሱን ይብል ኣሎ ማለት እዩ። ገና ምርጫታት ካብኡ ንላዕሊ ክህበና ድሕር ኮይኑስ ኣብ መጻኢ ማለት እዩ። ካሚንግ ሱን ይብለና ኣሎ። እዚ ፍሬም ሬት ክንብል ከለና 24 FPS ወይ ከዓ ፍሬም ፐር ሰከንድ ይብለና ኣሎ ማለት። ሕጂ እዚ እንታይ ማለት እዩ? ሓደ ቪድዮ ዝበሃል ኩሉ ግዜ እንታይ እዩ? ናምበር ኦፍ ኢሜጅስ ፐር ሰከንድ ማለት እዩ። ሕጂ ኣብ ሓንቲ ቪድዮ ክንደይ ስእልታት ኣለዋ ኣብ ሰከንድ እቲ ፍሬም ሬት ንብሎ ማለት እዩ። ስለዚ እዚ እንታይ ዓይነት ክህበና እዩ? 24 ፍሬምስ ፐር ሰከንድ ይህበና ማለት እዩ። ሕጂ እቲ ኳሊቲ ክኸውን ከሎ 30 ፍሬምስ ፐር ሰከንድ ድሕር ኮይኑ ኣብ ውሽጢ ሓንቲ ሰከንድ 30 ስእሊ ንርኢ ኣለና ማለት እዩ ኣብ ሓንቲ ቪድዮ። 30 ስእሊ ክወፃ ክእላ ማለት እየን። እዚአን ተለጋጊበን ናይ ሓንቲ ሰከንድ ቪድዮ ንብል ኣለና ማለት እዩ። ስለዚ ሕጂ ዝህበና 24 ፍሬምስ ፐር ሰከንድ እዩ ማለት እዩ። ክንቅይሮ ከዓ ኣይንኽእልን ኢና ማለት እዩ። ሪዞሉሽን ክንብል ከለና ኣብዚ ታሕቲ ከዓኒ እሱ እውን ልክዕ ከም ናይ ፍሬም ሬት ካሚንግ ሱን እዩ ዘሎ። ስለዚ እንታይ ማለት እዩ? ሪዞሉሽን ክንብል ከለና ንፃረ ማለት እዩ። ክሳብ ክንደይ ንፃረ እዩ? እዚ ከዓ ብ720 ፒክሰልስ ወይ ከዓ p ይብለና ኣሎ። በቲ ፒክሰል ስለ ዝዕቀን ማለት እዩ። ኣብ መፃኢ ኣፕግሬድ ክኸውን ምዃኑ ከዓ ካሚንግ ሱን ይብለና ኣሎ ማለት እዩ። ሕጂ 1080፣ 1080 ፒክሰልስ፣ 2K ወይ ከዓ 4K ማለት እዩ። ከምኡ ደረጃ ብደረጃ ኳሊቲ እንዳኾነ ይኸይድ ማለት እዩ። ኣብዚ መወዳእታ ኔጋቲቭ ፕሮምፕትስ ዝብለና ዘሎ እንታይ እዩ? ኣብቲ ንደልዮ ዘለና ቪድዮ ዘይንደልዮ ማለት እዩ። ንኣብነት ሕጂ እንድሕሪ ሓደ ፕሮምፕት ሂብናዮ እሞ ንኣብነት ሓደ ወዲ ኣብ ሳሕራ ወይ ከዓኒ ኣብ በረኻ ዝኸይድ ዘሎ እንድሕሪ ኢልናዮ፣ ኣብቲ ከባቢ ዘይንደልዮ ነገር፣ ንኣብነት መካይን ደይንደሊ ተኮይንና፣ ካርስ ንብል፣ መካይን ኣብኡ ኣይንደልን ኢና ማለት እዩ። ምክንያቱ ኣብቲ ቪድዮ ምስኡ ጀነሬት ከይገብረልና ማለት እዩ። እንድሕሪ እንስሳታት ዘይንደሊ ኮይና ኣኒማልስ እውን ኣይንደልን ኢና ንብል ማለት። ስለዚ እዚ እንታይ እዩ? ኩሉ ግዜ ዘይንደልዮ ነገር ኣብቲ ፕሮምፕት ዋላ ኣይንፅሓፎስ ከምፅኦ ይኽእል እዩ ምስቲ ቪድዮ። ስለዚ እቶም ዘይንደልዮ ስትሪክትሊ ዘይንደልዮም ነገራት ንፅሕፎ ማለት እዩ። ንሕጂ ግን ዘይንደልዮም ንብሎም የለናን ክንገድፎ ኢና ማለት እዩ። ስለዚ እዚ እንድሕር ጌርና ከመይ ጌርና ቪድዮ ጀነሬት ንገብር ክንርኢ ኢና ማለት እዩ። ስለዚ ኣብዚኣ ዲስክራይብ ዮር ቪድዮ ትብል ዘላ ቦታ ንኸይድ ማለት እዩ። ኣብ መጀመርያና እንተ ደኣ ኮይኑ ኣብዚ ራን ዝብል ዘሎ ሰሌክት ምስ ገበርና ጥራሕ ኣብዚ ዲስክራይብ ዮር ቪድዮ ኣበየናይ ዴስቲኔሽን ኢኻ ትደሊ ወይ ከዓ ኣበይ ክቕመጠልካ ኢኻ ትደሊ ክብለና እዩ። ስለዚ ክሊክ ብምግባር ናብቲ ዝደለናዮ ሰሌክት ንገብር ማለት እዩ። እዚ ሕጂ እቲ ቪድዮስ ጀነሬት ምስ ገበርካዮስ ኣበይ ክቕመጠልካ ኢኻ ትደሊ እዩ ዝብለና ዘሎ ማለት እዩ። ስለዚ ኦልሬዲ ድሕር ከምዚ ኢልና ኣቲና እቲ ቪድዮ ከመይ ጌርና ጀነሬት ንገብር ክንርኢ ኢና ማለት እዩ። ሕጂ መብዛሕትኡ እዋን ስትረስ ኣውት ዝገብረና እንታይ ዓይነት ቪድዮ ደሊኻ ክብለና ከሎ ቪድዮ ብዙሕ እዩ ዘማልእ። ካሜራ የማልእ፣ ምንቅስቃሳት የማልእ፣ ኣብቲ ከባቢ ዘሎ ነገር የማልእ፣ ጥራሕ እቲ ስኻ ዝደለኻዮ ኣይኮነን። ስለዚ ንሕና ከዓኒ ምናልባት ብቋንቋ ዝሓፅረና ተኮይኑ ኣብ ጀሚናይ ብምኻድ ብትግርኛ ፅሒፍና ናብ ኢንግሊሽ ቀይርዮ ክንብላ ንኽእል ኢና። ዋላ እውን ኢንግሊሽ ክንፅሕፍ እንድሕር ንኽእል ኮይና ብልክዕ ነቲ ኣብ ቪድዮ ዘድልየና ዘይክንፅሕፎ ንኽእል ኢና። ማለት ናይ ካሜራ ምንቅስቃሳት ይኹን ናይቲ ቪድዮ ፍሎው ከመይ ምዃኑ ክጠፍኣና ይኽእል እዩ። ንሕና ሓሳባት ጥራሕ ክህልወና ይኽእል እዩ፣ ከምዚ ክፈጥረልና እዩ። ስለዚ ኣብ ከምዚ ዓይነት ኩነታት ናበይ ተኸድና እዩ ዝሓሸ? ናብ ቻት ጂፒቲ ንኸይድ ማለት እዩ። ምክንያቱ ናብ ቻት ጂፒቲ እንድሕር ከይድና፣ ለሰይ ቻት ጂፒቲ ከኣትየ፣ እዚ እንታይ ኣለዎ? እንድሕር ሓደ ነገር ሓቲትናዮ፣ ማለት ብቕልል ዝበለ ሓቲትናዮ፣ ነቲ ደሊናዮ ዘለና ብምርዳእ ጥራይ ንኩሉ ቪድዮ ዘማልኦ ነጥብታት ባዕሉ ክሰርሓልና ይኽእል እዩ ማለት እዩ። ስለዚ ንኣብነት ሕጂ እንታይ ክብል፣ ንእሽተይ ቆልዓ ወይ ከዓ ሓደ ንእሽተይ ወዲ 7 ዓመት ቆልዓስ ሞተር ባይክ እንዳዘወረ ለሰይ ኣብ ሳሕራ ዋላ ንበሎ፣ ኣብ ሳሕራስ ወይ ከዓ ኣብ ሓደ በረኻ ሞተር ሳይክል እንዳዘወረ ክኸይድ ኢና ቪድዮ ደሊና ንብል። ለሰይ ሕጂ እንታይ ንብሎ? ጀነሬት ፕሮምፕት ንብል። ፕሮምፕት ክንብል ከለና ሕጂ ኩሉ ግዜ እንታይ ማለት እዩ? ቴክስት ወይ ከዓኒ ፅሑፍ፣ ንቪድዮ ዝኸውን ፅሑፍ ሲ ኢና ንብሎ፣ ፕሮምፕት ንብሎ ማለት እዩ። ፕሮምፕት ጀነሬት ምባል ነቲ AI ኣዝዩ ንፁር ሓሳባት ስለ ዝኾነሉ ኣብ ክንዲ ክሪኤት ቪድዮ ፎር ሚ ንብል፣ ክሪኤት ፕሮምፕት። ሕጂ ኣብዚ ማለት ቪድዮ እንድሕር ኮይና ብቐጥታ እንድሕር ናብዚ ዲስክራይብ ዮር ቪድዮ ድብል ዘሎ ክሪኤት ቪድዮ ኢልና ክኸና ሓንቲ ፀገም የብሉን። ኣብዚ መፂናዮ ዘለና ግን እንታይ ኢና ደሊና ዘለና? ንቪድዮ ዝኸውን ፅሑፍ ስለ ዝኾነ ክሪኤት ፕሮምፕት፣ let's say for me፣ ወይ ከዓ ክሪኤት ፕሮምፕት ኦፍ፣ let's say እንታይ ንብል? ጀነሬት ፕሮምፕት ኢልና ኦፍ a kid, let's say about 7 years old, let's say driving ወይ riding a bike in a desert ንብል ማለት እዩ። ስለዚ እንታይ ደሊና ኣለና? ሓደ ቆልዓ ኣብ እንታይ ኢና ሕጂ፣ ስለዚ እንታይ ደሊና ኣለና ሕጂ? ሓደ ወዲ 7 ዓመት ዝኸውን ቆልዓስ ሞተር ባይክ፣ ለሰይ ባይክ ኢልና ኣለና፣ ምናልባት ሞተር ባይክ ተጌርናዮ፣ ኢን ደዘርት ኢልና ኣለና ማለት እዩ። ስለዚ ኣብ ሳህራሲ ሞቶ ዝዝውር ቆልዓ ኢና ደሊና ዘለና፣ ወዲ 7 ዓመት ዝኸውን ኢና ደሊና ዘለና ማለት እዩ። ስለዚ ነዚ ብከምዚ ብቪድዮ መልክዕ ክፅሕፈልና ንቻት ጂፒቲ ሓቲትና ኣለና። ሕጂ እሱ እንታይ እዩ ዝህበና? ብዘይካ እቲ ሓሳብ ደሊና ዘለና ናይ ምንቅስቃሳት ናይቲ ካሜራ ከመይ ክኸውን ክኽእል ኣለዎ፣ እቲ ዘሎ ኩነታት ብርሃን ድዩ ጸልማት ድዩ፣ ንኩሉ ኣብ ግምት እቲ እዩ ዝገብረልና ማለት እዩ። ስለዚ ኦኬ፣ ሕጂ ሂብና ኣሎ እዚ ናይ ካሜራ፣ ናይቲ ስታይል፣ ናይ ሙድ ንኩሉ ኣብ ግምት እቲ እዩ ጽሒፍልና ኣሎ ማለት እዩ። ወዲ 7 ዓመት ቆልዓ ምዃኑ riding a small motorbike across a wide open desert landscape ኢልና ኣለና ማለት። ስለዚ ነዚኣ ሰሌክት ንገብራ። ምናልባት ኩሉ እንተንበብናዮ ዝበለፀ እዩ። እቲ ዘይንደልዮ ኮፒ ኢልና እቲ ዘይንደልዮ ክንቅይሮ ኣለና ማለት እዩ። ስለዚ ነዚኣ ሒዝና ናበይ ንኸይድ? ናብ VEO 2 ንኸይድ ማለት እዩ። ስለዚ ኣብዚኣ describe your image ትብል ዘላ ክሊክ ብምግባር ራይት ክሊክ ኢልና ፔስት ንብላ ማለት እዩ። ስለዚ ከም ዘለዋ ተሰማሚዕና ኣለና ኢልና ንሕሰብ። ድሕር ክንቅይሮ እንደሊ ነገር ኣሎ፣ ክንቅይሮ ንኽእል ኢና። ኣብዚ ኣቲና ዝደለናዮ ክንድምሶ እንደሊ ንድምሶ፣ ክንውስኾ እንደሊ ከዓ ክንውስኾ ንኽእል ማለት እዩ። ስለዚ ሓንሳብ ድሕሪ እቲ ዝደለናዮ ቪድዮ፣ ሶሪ፣ ዝደለናዮ ፕሮምፕት እቲና ኣለና ኢልና፣ then ራን ንብላ ማለት እዩ። ስለዚ ቪድዮ ክተምፃልና ንእዝዛ ኣለና ማለት እዩ። ስለዚ ራን ኢለ ኣለኹ። ሕጂ ቪድዮ ከተምፃለይ ይፅበያ ማለት እዩ። ስለዚ ምናልባት ቁርብ ግዜ ክወስድ ይኽእል እዩ። ብዙሕ ግዜ ከይትወስደልና ግን ንፅበያ ኢና። ኦኬ፣ ሕጂ እቲ ዝደለናዮ ቪድዮ ኣምፂልና ኣሎ ማለት እዩ። ስለዚ ለሰይ ፕሌይ ንበሎ። ሕጂ ኣብ ደዘርት ሞተር ባይክ ዝዝውር ቆልዓ ኣምፂልና ኣሎ ማለት እዩ። ስለዚ ለሰይ ድሕሪ ዕቢና ክንሪኦ ደሊና ናይ 8 ሰከንድስ ማለት እዩ። ስለዚ ደዘርት እዩ። ከምቲ ዝገመትናዮ ዕድመ ዘለዎ ቆልዓ ኣብ ደዘርት እንዳዘወረ ሞተር ባይክ ንርኢ ኣለና ማለት እዩ። ስለዚ ዝደለናዮ ዓይነት ቪድዮ ኣብዚ ከዓ ዳውንሎድ ክንገብሮ ንኽእል ነቲ ቪድዮ ማለት እዩ። ሕጂ ኦልሬዲ እቲ ቪድዮ ዳውንሎድ ኮይኑልና ኣሎ። ሕጂ ስለዚ ንሓደ ቪድዮ ቁርፅራፅ ቪድዮታት ከምኡ እውን ስራሕና ሙሉእ ቪድዮ ዋላ እውን ፊልም ዲ ድራማ ዲ ክንሰርሕ ንኽእል ኢና ማለት እዩ። ለሰይ ሕጂ እንታይ ንበሎ? ንኣብነት generate a prompt for a video of a young girl riding a horse on a city street። ሕጂ ሓንቲ ጓል ወይ ሓንቲ ቆልዓ ፈረስ ተሰቒላ ብማእከል ከተማ ክትሓልፍ ከላስ ቪድዮ ጀነሬት ግበረለይ እየ ድብሎ ኣለኹ ማለት እዩ። ሕጂ እዚ ፕሮምፕት እዩ ክህበኒ ቻትጂፒቲ። ንኩሉ ነቲ ቪድዮ ኢንተር ድሕሪ ኢለዮ ንኩሉ ነቲ ቪድዮ ከማልኦ ዘለዎ ነገራት ፅሒፉ ይህበኒ ማለት እዩ። ሕጂ ኦኬ፣ ክሮፕ ደቃይቕ ይፅበዮ። Then ለሰይ ኣብዚ ሕጂ ሲነማቲክ ቪድዮ ናይታ ካብ 10 12 ዓመት ኢሎ፣ ምናልባት ኣነ ዝደለኽዎ ክቕይሮ ክእል እየ። First confidently riding a brown horse down a quiet modern city street። ሕጂ ልክዕ ነቲ ዝደለኽዎ ብዝጠዓመ ወይ ከዓ ንቪድዮ ብዝምጥን መልክዕ ገይራ ካሜራ ከመይ ክኸብል ኣለዎ፣ እቲ ምንቅስቃስ፣ እቲ ናይ ብርሃን ኣበየናይ ክኸውን ኣለዎ፣ warm sunlight ብለን፣ soft shadows ኩሉ ኣብ ግምት እትዩ ፅሒፍለይ ኣሎ ማለት እዩ። ስለዚ ነዚ ሲምፕሊ ኮፒ ይብሎ። ሽዑ ናብቲ ጀነሬት ድብል ዘሎ ከይደ ከዓ ኣብዚ describe your video ብለና ኣብዚ እቲ ቪድዮ ዝፀሓፍክዎ የእትዎ ማለት እዩ። ብድሕሪኡ ኦኬ፣ እዚኣ ሕጂ ራን ኢላ መፀትለይ ኣላ። እንታይ ክንገብርና? ጀነሬት ክትገብረልና ምእታን ራን ክንብላ ኢና ማለት እዩ። ኦኬ፣ ሕጂ ቁርብ ካልኢታት ኢና ንፅበያ። እቲ ኦልሬዲ ኣብዚ ትኸደልና ኣላ። ሕጂ እታ ቪድዮ ንሕና እንታይ ኢና ደሊና ዘለና? ኣብ ማእከል ከተማ ፈረስ ተሰቒላ ወይ ከዓ ፈረስ እንዳጋለበት ትኸይድ ህፃን ኢና ደሊና ዘለና ማለት እዩ። ስለዚ እንታይ ዓይነት ቪድዮ ክትምፃልና ኢና ከዓ ክንፅበያ ኢና ማለት እዩ። ሕራይ እምበኣር ሕጂ እታ ዝበልናያ ቪድዮ ጀነሬት ገይራትልና ኣላ። ልክዕ እቲ ፅሑፍ ንሕና ዝሃብናዮ ማለት እዩ። ሕጂ ለሰይ ኣብዚ ፕሌይ ክብላ እየ። ኣብዚ ፉል ስክሪን ክገብራ ክእል እየ። ስለዚ ሓንቲ 10 ወይ 12 ዕድመ ዘለዋ ጓል ፈረስ እንዳዘወረት ብማእከል ከተማ ትኸይድ እየ ኢለ ልክዕ ከዓ ኣብዚ ኣምፂለይ ኣሎ ማለት እዩ። ስለዚ ብከምዚ መልክዕ ገይረ ናይ ዝደለኽዎ ሰከንድ፣ ናይ 4 ሰከንድ፣ ናይ 5 ሰከንድ፣ 6 ሰከንድ፣ ዋላ 7 ክሳብ 8 ሰከንድ ቪድዮታት ብቐሊሉ ክሰርሕ ይኽእል ማለት እዩ። ስለዚ ካልእ ኣብነት እውን ክንርኢ ኢና። ንኣብነት ለሰይ ሕጂ ናብ ቻት ጂፒቲ ብምኻድ እንታይ ክንብል ንኽእል? ለሰይ ሕጂ ሓደ ድሙስ ብክልተ እግሩ ኣብ ማእከል ከተማ ዝኸይድ ንበሎ ሕጂ። ኦኬ፣ ለሰይ ሕጂ ሓንሳብ ኣብ ኤኣይ ኩሉ ግዜ እንታይ ማለት እዩ? ኣርቲፊሻል ኢንቴሊጀንስ ክንብል ከለና ሓደ ነገር ሓቲትካዮ ጸኒሕካ ኦልሬዲ ምስኡ ብምትሓሓዝ ክትቅጽል። ኣብ ቀዲምና ኣብ ዝሓተትናዮ ሕቶ እንታይ ኢልና ነርና? Generate a video for me ኢልና ነርና። ሕጂ ድሕር ካልእ ክህባ ደልየ ካልኣይ ግዜ generate a video for me ምባል እውን ኣየድልየንን። ንኣብነት ሕጂ a cat walking on the street with two of his legs while he carries a bag in his right hand። ሕጂ ብክልተ እግሩ ዝኸይድ ድሙ ኣብ ማእከል ጎደና ብክልተ እግሩ ዝኸይድ ድሙ ብየማናይ ኢዱ ከዓኒ ቦርሳ ዝሓዘ ኢና ንብል ዘለና ማለት። ሕጂ ነዚ ኦልሬዲ ጀነሬት ቪድዮ ኢልያ ስለ ዝጸናሕኩ ቪድዮ ከም ጀነሬት ክትገብረለይ ንዕኡ ዝኸውን ፕሮምፕት ከም ዘዳልወለይ ቻት ጂፒቲ እፈልጥ እዩ ማለት እዩ። ስለዚ እንታይ ዓይነት ጽሑፍ ክበና እዩ ንርኣዮ። ሕጂ ሂብና ንህለ ኣብዚ ብዛዕባ እቲ ዝደለናዮ cat walking upright on two legs down city sidewalk ብለና ኣሎ። ኣብዚ ብዛዕባ እቲ ናይ ካሜራ እንታይ ክኸውን ክኽእል ኣለዎ፣ ብዛዕባ ዋይድ ፍሮንት ፌሲንግ እቲ ናይ ካሜራ ስታይል ሂብና ኣሎ። ኣብዚ ከዓ እቲ ስታይል ናይቲ ካርቱኒሽ ዝኾነ ወይ ከዓ ናይ ካርቱን ኣኒሜትድ ዝኾነ ስእሊ ኢልና ኣሎ። እቲ ሙድ ከዓኒ ፋኒ፣ ኲርክ ኤንድ ኢማጂኔቲቭ ኢሉ ሂብና ኣሎ ማለት እዩ። ኦኬ፣ ሕጂ ነዚኣ ምናልባት ዘይደለናዮ ተኾይኑ ነዚ ኤዲት ንገብሮ ማለት እዩ። ከምቲ ንደልዮ እንድሕር ገይሩ ሂብና ከዓ ኮፒ ጌርና ሕጂ እውን ናብቲ ቪድዮ ጀነሬት ዝገብረልና ንኸይድ እሞኒ ከም ብሓድሽ ሓድሽ ቪድዮ ጀነሬት ንገብር ማለት እዩ። ስለዚ ለሰይ ነዚ ክድምስሶ እየ። ድሕሪኡ ኣብዚ ሕጂ እዚ እንታይ እዩ እቲ ንሕና ቪድዮ ወይ ፕሮምፕት ነእትወሉ እዩ። ሶ ኣብኡ ፔስት ኢለ ኣለኹ። ደን ራን ንብል ማለት እዩ። ኦኬ፣ ቁሩብ ግዜ ክወስደልና ስለ ዝኽእል ምናልባት ክሳብ ናብቲ መወዳእታ ክሕልፈ እየ። ራይ እምበኣር ሕጂ እቲ ቪድዮ ሂብና ኣሎ። እንታይ ዓይነት ቪድዮ እዩ ሂብና ዘሎ ሕጂ ክንርኢ ኢና። ለሰይ ፕሌይ ክብሎ እየ። ኦኬ፣ ሕጂ ነለ እምበኣር ብክልተ እግሩ ዝኸይድ ቦርሳ ዝሓዘ ኣብ ማእከል ጎደና ዝኸይድ ድሙ ሂብና ማለት እዩ። ስለዚ ዝደለናዮ ዓይነት ቪድዮ ጀነሬት ክንገብር ንኽእል ኢና ማለት እዩ። እቲ ፍሉይ ነገር ወይ ከዓ ጽቡቕ ነገር ዝገብሮ ናይዚ ከዓ እንታይ እዩ? ፍሪ ስለ ዝኾነ ማለት እዩ። ሕጂ ኣብ ዝኾነ ዓይነት ቪድዮ ጀነሬተር ምናልባት ክሬዲት ትህበካ ዝተወሰነ ስራሕ ትሰርሕ እሞ ካብኡ ከዓ ይዓጽወካ ወይ ከዓኒ ፔይድ ጥራይ ወይ ከዓ ከፊልካ ጥራሕ እዩ ዝስርሓሉ። ኣብዚ ግን ብጥርሑ ምዃኑ ሓደ ዓቢ ነገር ገብሮ ማለት እዩ። ስለዚ ኣብዚ ብምእታው ከዓኒ እንታይ ክንገብር ንኽእል? ዳውንሎድ ክንብሎ ንኽእል ማለት እዩ። ኣቐዲምና ዝሰራሕናዮ እውን ኣሎ፣ ንዕኡ እውን ዳውንሎድ ክንብሎ ንኽእል ኢና። ኦኬ፣ ስለዚ ብVEO ጌርና ምናልባት ብዙሕ ዕድላት ኣይሂበናን እዩ። ኣርባዕተ ሓሙሽተ ቪድዮታት ኣብ ሓደ እዋን ክነውፅእ ንኽእል ኢና። ከምኡ ኣብ ዝተፈላለየ እዋን እናመፀና ከዓ እቲ ዝተረፈ ቪድዮታትና ክንሰርሖ ንኽእል ኢና ማለት እዩ። ስለዚ ንሎሚ ዝበልክዎ ብዛዕባ ናይ ጉግል ፕሮዳክት ዝኾነ VEO እዚ ነይሩ። ስለ ምክትታልኩም ኣዚና ነመስግን። ንዝህልወኩም ርእይቶ ኮነ ሓበሬታ ዋላ ነቐፌታ ኣብ ኮመንት ሴክሽን ወይ ከዓ ብኢንቦክስ ብምፅሓፍ ክትሕብሩና ንላቦ። ንመደባትና ተፈቲኹሞ ከዓ ሼር፣ ላይክ፣ ሳብስክራይብ ምግባር ኣይትሕመቑ። ብሩኽ ምሸት።